ሰላም ዝኸበርኩም ኤርትራውያን ኣብዚ ዘለኹም ሰላም ክትብሉ ተስፋ ይገብር ብፍላይ ተኸታተልቲ ኣንሃር ኢንፎ ከም ሓድሽቲ ዌልካም ክብለኩም ይደሊ ሎሚ ንእሽተይ ሓበሬታ ዘላትኒ ብዛዕባ ናይ ዝወፀ ሓበሬታታት ኣሎ ካብ መንግስቲ ብዛዕባ ናይ ሶሻል ሚድያ ዝግበር ነቶም ናይ ኣሜሪካ ክመፁ ዝደልዩ ብኸመይ ክቆፃፀርዎም ወይ ብኸመይ ነቲ ሓበሬታ ናቶም ኣካይዳ ክርዩ ዝብል ፀብፃብ ነይሩ ኣብ ፌደራል ሬጅስተር ዝበሃል መጀመርያ ንኤሚ ንስማዓያ ሞ ድሕሪኡ እንታይ ማለት እዩ እንታይ ክንገብር ኣለና ወይ እንታይ ዕላሙ ዝሕሰብ ዘሎ ናይ ሓበሬታ ናይ ምእካብ መስርዕ እንታይ ከም ዝመስል ክርዩና መጀመርያ ኤሚ ዘለና ፀብፃብ ክተቕርበና እያ Hi, Salam Deki Eri. I am Emmy, Abood's AI assistant. The Trump administration plans to scrutinize the social media activity of immigrants seeking to enter the U.S., it said Tuesday. U.S. Citizenship and Immigration Services, which approves visas and other immigration benefits, is proposing to collect that information, arguing it's necessary to comply with a White House executive order on protecting the U.S. from terrorism and national security threats. Members of the public will have 60 days to comment on those plans after a notice is published in the Federal Register Wednesday. In a January 20 executive order, President Donald Trump directed the Department of Homeland Security and other agencies to identify any resources that may be used to ensure immigrants seeking admission to the country are vetted and screened to the maximum degree possible. USCIS in the Federal Register notice said, collecting social media data is also necessary to set standards for assessing applicants' eligibility for immigration benefits, without other details on visas or other benefits that could be affected. It would also use the data to verify their identity and determine whether they pose a security or public safety threat, the agency said. እዚ እንታይ ማለት እዩ ንዓና ብኸመይ ፀልወና ዝብል እየ ክሪኦ ደልያነ ምክንያቱ መብዛሕትኦም ከም ትሪኦ እዞም ናይ ሶሻል ሚድያ ዝነጣጠፉ ሰባት እንታይ ይብሉ እንታይ ይዛረቡ ናበይ ገፁ ይኸይድ ብዙሕ ከም ትሪኦ ዓለባቡላ ትኸይድ ዘላ ኩላ ማለት እዩ ሕጂ እዚኦም እዚ ንመን እዩ ቀንዲ ዝምልከት ነቶም ዝኾነ ፕሮሰስ ዘለዎም ወይ ክመፁ ዝደልዩ ወይ ክመፁ ዝሓስቡ ንኣሜሪካ ይዝምልከት እጂ እንታይ ዝሓስብ ዘሎ ኣብዚ ናይ ፌደራል ሬጅስተር ዝበሃል ፓብሊሽ ኮይኑ ለዚ ጉዳይ ናይ ዩኤስ ሲአይኤስ ዝበሃል ወይ ዩኤስ ሲቲዘንስ ኤንድ ኢሚግሬሽን ሰርቪስ ተባሂሉ ዝፅዋዕ ናይ ኢሚግሬሽን ጉዳያት እቲ ብደገ ናይ ቪዛ ካልእ ኣፕሩቭ ዝገብር ወይ ተቐቢልና ይተቐበልናን ዝብል ኣጀንሲታት ኣብ ደገን ኣብዝን ማለት እዮም ብመንገዲ ኤምባሲታት እሳቶም እዮም ወይ እቲ ቀንዲ ነዚ ዝቆፃፀርካ ኣብ DHS ዝበሃል ማለት እዩ ዲፓርትመንት ኦፍ ሆምላንድ ሴኩሪቲ ምክንያቱ ድሕሪ 9/11 ዘጋጠመ ኣብ ኣሜሪካ ሓደጋ ናይ አልቃዒዳ ናይ ቴሮሪዝም ኣታክ ዘጋጠመ እዚ ድሕሪኡ እቲ ኢሚግሬሽን ኣብ ትሕቲ ናይ ዲፓርትመንት ኦፍ ሆምላንድ ሴኩሪቲ ወይ ምስ ፀጥታ ኣተኣሳሲሮሞ ናይ ኢሚግሬሽን ቤነፊት ምስ ፀጥታ ከምዚ ተኣሳሰር ተገይሩ ማለት እዩ ምስ ፀጥታ ናይ ኣሜሪካ ቅድሚ ግን ምስ ጃስቲስ ዲፓርትመንት ምስ ኣብ ትሕቲ ሚኒስትሪ ፍትሒ ዝመሓደር ነይሩ እዚ እንታይ ማለት እዩ ዝኾነ ናይ ኣሜሪካ ዝመፅእ ሰብ ወይ ፕሮሰስ ክሓስብ ዝገብር ወይ ዘለዎ ወይ ኣብ ፕሮሰስ ዘሎ ሰብ በዚ እቲ DHS ዝበሃል ኣቐሚጦ ዘሎ ሕግታት እዩ ብኡ ዝሓልፍ እዚ እንታይ ይበሃል ቬቲንግ ፕሮሰስ ይበሃል እንታይ እቲ ሰብ እንታይነቱ ኣበይ ነይሩ ኣበይ ተወሊዱ እንታይ ዓይነት ኣተሓሳስባ ኣለዎ እንታይ ዓይነት ኣይዲዮሎጂታት ኣለዎ ፖለቲካዊ ማሕበራዊ ንዑ ዝቆፃፀር ቬቲንግ ፕሮሰስ ነቲ ሰብ ቅድሚ ኣሜሪካ ምእታው ፅቡቅ ገይሩ ዘፅንዕ መስርሕ ማለት እዩ እጂ ትራምፕ ኣብ ምስ መፀ ናብ ስልጣን ኣሜሪካ ካብ ስግኣታት ናይ ግብሪ ሽበራ ንምክልኻል ወይ ካልእ ሓደጋ
ንምክልኻል ዝብል ዝኾነ ኤክሴኪዩቲቭ ኦርደር ፈሪሙ ነይሩ እዚ ኣብኡ ይካተት ማለት እዩ ካብቲ መመረንዳ ኣብኡ ተጠቒሱ ካብ ዘሎ ሓደ ናቶም ናብ ኣሜሪካ ክመጽእ ዝሓስብ ሰብ ጉዳይ ዘለዎ ወይ ፕሮሰስ ዘለዎ ወይ ክሓስብ ዝደሊ ዝሓስብ ሰብ በዚ ናይ ሶሻል ሜድያ ክንቋጻጸሮ ንኽእል ኢና ተሓሳስቡ ሶሻል ሜድያ ናቱ ንጥፈታቱ ክርኢ ኣለና ዝብል ትእዛዝ ዘመሓላልፍሎ ብኡ መሰረት ክንከይድ ኣለና ዝብል ኣሎ እዚ እንታይ ማለት እዩ ኣብ ሶሻል ሜድያ ዝግበር ንጥፈታት ትዛረቡ ፖለቲካ ትዛረቡ ትብሎ ትውዕሉ ብፍላይ ቲክቶክ እዮም ታርጌት ክግበር ተባሂሉ ዘሎ ኣብቲ ታሕተዋይ ሜሞራንደም ኣብ ዝርዝር ከኣቱ ኣይክእንልየ እሱ ሬሊስ ኣይኮነን ግን ቁሩብ መጠንቀቕታ ነቶም ኤርትራውያን ኣብዚ ሶሻል ሜድያ ዝነጣጠፉ ነቲ ዋላ ይምጻእ እቲ ሰብ ምናልባት ኣብኡ ኸይዱ ሼር ዝገብር ናይቲ ሰብ ፖለቲካዊ ሓሳብ ዘለዎ ወይ ካልእ ፀገማት ዘለዎ ወይ ካልእ ክግዕር ዝውዕል ብዚ ሜድያታት ናቱ ሓበሬታ እውን ሼር ዝገበረ ወይ ካልእ ዝገበረ እሱን ኣብ ትሕቲ ቁፅፅር ከኣቱ ማለት እዩ ፕሮሰስ ተልይዎ እሱን ክሪኦ ከጽንዑ ሓበሬታ ናቱ ዳታ ናቱ ክእክቦ ፍቓድ ዝህብ ጉዳይ ማለት እዩ እቲ ሜንታሊቲ ናይ እቲ ሰብ ንምፍላጥ እንታይ ፖለቲካ ተሓሳስቡ ምስ መን ይራኸብ ኣበይ ይውዕል ኣበይ ናይ ቲክቶክ ኣበይ ናይ ፌስቡካት ኣበይ ናይ ኢንስታግራም እንታይ ዓይነታት ተሓሳስባ እንታይ ሼር ክገብር ዝውዕል ምስ መን ከይራኸብ እንታይ ላይክ ይገብር እንታይ ኮሜንት ይጽሕፍ እዚ ከይተረፈ ክቆጻጸርዎ ናቱ ሜንታሊቲ ንምጽናዕ እንታይ ዓይነት ባህግሎ ኣብ ኣሜሪካ ምስ መጽኸ እንታይ ዓይነት ሓደጋ ክፈጥረልና ይኽእል ጥዑይ ድዩ ኣይጥዑይን ብኸምኡ በቲ ሜንታሊቲ ናቱ ክነጽንዖ ንኽእል ኢና ዝብል ከቢድ እንተኣሽም እዩ ማለት እዩ እዚ ተሓሲቡ ዘሎ እጃነ ንምንታይ ዘምጽኦ ዘለኹ ኤርትራውያን ዋላ ኣብዚ ኣብ ቲክቶክ ክዛረብ ዝኽእል ኣሎ ሰብ ወይ ድልየቱ ዝብል ወይ ክብል ዝውዕል እቲ ናብ ኣሜሪካ ክመጽእ ፕሮሰስ ሰብ ኣብ መንጎኦም እንተሃልዩ ወይ ተኸታሊ ናቱ እንተልዩ ናቱ 10 ግዜ ሼር ዝገብር ወይ ኮመንት ዝህብ ነቲ ዘሎ ኣይዲዮሎጂ ናቱ ደጊፉ ዘብል ንዑ ኣብቲ ኣፕሊኬሽን ምስ መልአ ቀጥታ ናቱ ሶሻል ሜድያታት ክርአይ ማለት እዩ እሱ ይተሓሳብ ሕጂ እንታይ እዩ ንኣብነት ኤክስትሪም ኣይድያታት ኣሎ ብዚ ሜድያታት ሕጂ ኣዝዩ ሓደገኛ ንሃገር ክዕኑ ዝኽእል ነቲ ዞባና ሓደጋ ክኸውን ዝኽእል ኣይድያታት ሲቪል ወር ክውልዕ ዝኽእል ክዛረቡ ዝውዕሉ ኣሎ ሕጂ መንእስያት ኣብቲ ቲክቶካት ወይ ኣብ ዝኾነ ሶሻል ሜድያ ሓደ ኣብኡ ፕሮሰሱ እንዳገበረ ኣብኡ ይውዕል ምስኦም ናቶም ሼር ይገብር ገለ ኢንተርኣክት ይገብር ተኾይኑ ምስኦም በዚ ሓሳብ ተጸሊዩ ኣሎ ማለት እዚ ሰብ እዚ እቲ ክመጽእ ተሓሲቡ ዘሎ ወይ ኣፕሊኬሽን ዘሎ ወይ ኣብ ኤምባሲ ቆፀራ ዘሎ ወይ ገለ እዚ ሰብ ናይዚኦም ሰባት ኣብ ምስኣቶም ዝውዕል ተኾይኑ ከምኦም ዓይነታት ተሓሳሰብ ኣለዎ ዝብል ገምጋም ስለ ዘሎ ነቲ ዝመጽእ ሓደጋ ይኸውን ማለት እዩ ሓደ ነዚ ከምዚታት ኣይድያታት ንምቁፅጣር ሓደ ካብኡ ብኸምኡ ዘምጽእዎ እዩ ማለት ሕጂ ደሓን ኣለኹ እንዳበልካ ሰኣና ፍልጦ ኣብ ሽግር ከይተኣቱ ጥንቅቕ በሉ ክብል ኢለ ማለት እዩ ዝኾነ ዓይነት ኤክስትሪም ዝኾነ ናይ ግብረ ሽበራዊ ናሽናል ሴኩሪቲ ኣሜሪካ ሓደጋ ከእቱ ዝኽእል ኣይድያ ብኸመይ ዝራባሕ ዝውዕል ብኸመይ ክዝርጋሕ ዝውዕል እቲ ሰብ ሓበሬታ ብሙሉእ ሓበሬታ ናይቲ ሰብ ንጥፈታቱ ኣብ ሶሻል ሜድያታት እንታይ ይመስል ናይ መን ሼር ይገብር ከም ዝበልክኹም እንታይ ኮሜንት ይገብር እንታይ ይጽሕፍ እንታይ ርእይቶ ኣለዎ ኣብቲ ዝዛረብ ዘሎ ሰብ እዚታት ከይተረፈ ክጽናዕ እዩ ዝበሃል ዘሎ ነቶም ኣብቲ ሜድያታት ብዘይኣፍልጦ ዝሩብን ዘይዝሩብን ካብ ባህሊ ካብ እምነት ካብ ገለ ወፂኻ ከምድሌትካ ትዛረብ ትውዕል ጥንቅቕ በሉ ዋላ እስኻ ዝኾነ ኣይምልከተካ እንተኾይኑ ዋላ ኣብ ኣውሮፓ ሃሉ ገለ ሃሉ ንኣሜሪካ ክመጽእ ዝሓስብ ሰብ ናትካ ፎሎወር ተኾይኑ ኣፕሊኬሽን ዘሎ ናብ ኣሜሪካ ክመጽእ ወይ ኣብ ኤምባሲ ፕሮሰስ ዘሎ ናትካ ፎሎወር ኮይኑ ናትካ ሼር ገብርን ኮመንትን ክገብር ምሳኻ ዝውዕል ተኾይኑ ንምንታይ ምዚ ዓይነት ሰብ ኮኔክት ኣለዎ እዚ ኢሎም ማዕርኾም እዩ መጽናዕቲ ክግበር ማለት እዩ እዚ ተጠንቀቑ ክብለኩም ኢለ ኤርትራውያን ማለት እዩ ኣብቲ ሶሻል ሜድያታት ብፍላይ ቲክቶክ ታርጌት ክግበር ተባሂሉ ዘሎ ሜሞራንደም ታሕቲ ብዙሕ ዝርዝር ከኣቱ ይክእል እኒአ
نحبرتها مكاب تراي مالت هجي intelligence gathering scale أيكون نا intelligence نا سبليها قليل مخناتو threat أيكون intelligence gather scale ببزحي أوشت عدي مالتي مخناتو كاب مكسيكو هاب قال خالي ناي جانج سالو ناي دراج ديلرز زماتو بتراكات بقول زبلالو أب تراكين ناي intelligence gathering ألو تراك درايفرز under cover ألو أوبر درايفرز under cover ألو تاكسي درايفرز under cover national security in America as you تنقافس لزخونه بintelligence gathering scale أيكون كريه جن حبرتها مكابي أوش تعد جن ناي ناركوتيك حج ناي دراج لزكاتات له خالق ناي فورين ناي تيروريست نتاشون له بخالق قانقات الزارو نابنت أبو برندا خدك درايفر يسمعني يلكا سقيل كا الزارو بزخنا أتينا بزخ خمس مسجبرنا خمس فنجرينا تبلو يقله أندر كافر بزحات يوم زلوا أوبر ون تتنقوا زي تفلتوا عنقا بشرفك تتقينك صغيرك تخيل تراك درايفرز ناي ناركوتيك تاشمولا عبي ببليونات زقصر دراج زي محلالف بتراكات يزي زقاطاصر أندر كافر سالو ناي سكيورتي انتليجنس جاذرينج مستي ناي ناشونال سكيورتي ناي أمريكا مستي ناي زولكم ناي ديبارتمنت اوف هوملاند سكيورتي زقاطاصرو مها مزي حجمت زول ناي ترامب محدار أزيو صعوب أزيو تاشمو زخوني زي مهر وسانيتات يوسد سلازلو نتوم سبات كتنقعو إلي مالتي جا حبرتنا خم حلال فلكم ليلي شير قبروا نقولهم أبت السوشيال ميديا تازنطفو خمس بالكم ناي جدا أتي واتي زارب أب أوروبا خلي خل عمل كتنن نخبي خير نعوز كاتل سبنا أمريكا بروسس زلو أنت خلني قل أب تارجت كأتي خير بسن كناتي زرابة مالتي نمنتاي وي خير على السبز نمنتاي كم زعينت حدا جينيا زرابات نمنتاي سيفيل وور كلا إلزخيل أبزون ما تيمكم خول لنا يخيلوا يوم قلت سجن نمنتاي أفتي حماق يوعل على ليلة حدا جا خير ما تكون زغلو تتصبخا ويقله شرفك حليها سنة سرعة غيرك وداي كان على جبر قبل ليه زيها المخري إلى زم صح حساب يمو يغني لي مساهم صلاحه عبود تشاو